ቀዳማይ ነገር፣ ስቕ ኢልካ ለዋህ ጥራይ ኣይትኹን። ክቕ ኢልካ ከምዚ ክፉት መጽሓፍ ኣይትኹን። መዓስ ለዋህ ትኸውን፣ መዓስ ጎራሕ ትኸውን፣ መዓስ ሓያል ትኸውን ፍለጥ። ንመን ከ ትልወሃሉ ፍለጥ። ኣቦኡን ኣዲኡን እኮ ከመይ ጥዑያት መስለካ ተባሂሎም ዝዓበዩ ቆልዑት ኣብ ድራግን ኣብ ክንደይ ማእሰርትን ኣትዮም ዘለዉ፣ ወዲቖም ዘለዉ ደቂ ክንደይ ጥዑያት እዮም። ምኽንያቱ ንደቆም ለዋህ ኩኑ ኢሎም እዮም ኣዕብዮሞም። ኣብ ደገ ምስ ከዱኸ ናይ መሓዙቶም ጸቕጢ ኣብ ዘየድሊ ወልፍታት ዝኣተዉ ብዙሓት እዮም። እሞ ኖ ምባል ተመሃር። ብፍላይ ከኣ ባህሪ ናይ ክጎድኣካ ዝኽእል ሰብ ምፍላጥ ንጥዕናኻ ብጣዕሚ ኣገዳሲ እዩ። ንስራሕካ ብጣዕሚ ኣገዳሲ እዩ። ንምስ ሰባት ዘለካ ዝምድና ብጣዕሚ ኣገዳሲ እዩ። ዋላ ከም ቢዝነስማን ከማን ክትዕወት እንድሕር ደኣ ኾንካ፣ ባህሪ ሰባት ምፍላጥ፣ ብፍላይ ከኣ ክጎድኣካ ዝኽእል ዓይነት ባህሪ ዘለዎ ሰብ ኣለሊኻ፣ ከይጎድኣካ ምግባር፣ እታ መጀመርያ ነዞም ኩሎም ዝጠቐስክዎም ሕልምታት ናይ ሓደ ሰብ ከም ቅድመ ኩነት ትስራዕ ነጥቢ ንሳ እያ። ካብ ዕለታት ሓደ መዓልቲ ኣብ ሓንቲ ዓዲ ሓደ ሓረስታይ ነበረ። እዚ ሓረስታይ ብሓደ ለዋህን ሩህሩህን ሰብኣይ እዩ ዝፍለጥ ዝነበረ። ኣብ ግራቱ ድማ ሓንቲ ጽብቕቲ ናይ ቱፋሕ ገረብ ነበረቶ። ኣብቲ ዓዲ ዝነብሩ ሰባት ኩሎም በብኢዶም መጺኦም፣ "ሓንቲ ቱፋሕ ሃበና፣ እቲ ሓደ መጺኡ ቱፋሕ ግዳ ደይትህቡና፣ እታ ሓንቲ መጺኣ ቱፋሕ ግዳ ሃበና" ይብልዎ እሞ በብኢዶም "ሕራይ ውሰዱ" ይብሎም። ንሳቶም ድማ ከም ድላዮም ገይሮም ነታ ቱፋሕ ደይቦም ይወስዱ። ቆልዑ ኸኣ መጺኦም፣ "ኣቦ፣ ኣብዛ ታሕቲ ዶ ኩዕሾ ክንጻወት?" ይብልዎ እሞ ንሱ ድማ፣ "ኦይ፣ ቆልዑ ዳ ደይ ንጹሃት እዮም፣ ጻዕዳ ወረቐት" ኢሉ፣ "ሕራይ እዞም ደቀይ ተጻወቱ" ይብሎም። እቶም ቆልዑ ድማ ኣብ ገረብ ናይ ቱፋሕ ኮይኖም ይጻወቱ እሞ፣ ክጻወቱ ክጻወቱ ጨንፈር ናይታ ገረብ ስብርብርብር የብልዎ። ላም ድማ ብግዲኣ መጺኣ ነታ ቱፋሕ ኣትኪላ ክትጥምታ ጀመረት እሞ፣ "እዋይ፣ እዛ ላምሲ ቱፋሕ ግዲ ክትበልዕ ደልያ" ብምባል ነጻ ሰደዳ። እታ ላም ድማ መጺኣ ብልዕ ተብሎ ነቲ ቱፋሕ። ንሱ ኸኣ፣ "ኦይ፣ እንስሳ ዶ ይጠሚ? እንስሳስ ክጠሚ ኣይግባእን" ኢሉ ይሓድጋ። ኣብ መወዳእታ ሰብኣይ እንታይ ኮይኑ ትፈልጡ? እታ ኦም ደሪቓ፣ ተሰባቢራ፣ በቃ ፍረ እውን ከም ዘይትህብ ኮይና ተሪፋ። እቲ ሓረስታይ ድማ ደኽዩ ንባዕሉ ዝብላዕ ስኢኑ ተጸጊሙ ተረፈ ንብለኩም። እዚ ሓረስታይ ሕጅስ ለዋህ እዩ ነይሩ ክንብሎ ንኽእል ዶ? ፍጹም ክንብሎ ኣይንኽእልን ኢና። እዚ ሓረስታይ እዚ ሓላፍነት ዘይስምዖ ሰብ እዩ ነይሩ። ነታ ገረብ ሓጹር እንተዝገብረላ ነይሩ፣ ንሱ እውን ምበልዐ፣ እቶም ሰባት እውን ንነዊሕ እዋን ምተመገቡ ነይሮም። ኣብ ህይወትካ ሓጹር ምግባር ማለት ምጭካን ማለት ኣይኮነን። እዚ ማለት ንመን ኢኻ ትልወሃሉ፣ ንመን ከ ትጭክነሉ ምፍላጥ ማለት እዩ። ነቲ ዘለካ ጽቡቕ ነገር ንኸይጠፍእ ምክልኻል ማለት እዩ። ሓንቲ ተኽሊ ክትተክል እሞ ጽቡቕ ዓምቢባ ጨንፊራ ፍረ ክትህበካ እንተ ደኣ ደሊኻስ እንታይ ትገብር? ጽቡቕ ውጽኢት ንኽትህበካ ድኹዒ ትህባ፣ ማይ ተስትያ፣ ካብ ጸሓይን ካብ ሃሩርን ትከላኸለላ፣ ልዕሊ ኩሉ ድማ ጸሃያይ ትኣልየላ። ስለምንታይ? ጸሃያይ እንተዘይተኣልዩ፣ እቲ ንሳ ክትበልዖ ዝግብኣ ድኹዒ፣ እቲ ንሳ ክትሰትዮ ዝግብኣ ማይ ንባዕሉ እናወሰደ ይቃጸጻ እሞ ነቒጻ ትተርፍ። እምበኣርከስ ሕጂ ንነብስና ንሕተታ። ነብስና ልክዕ ከምታ ተኽሊ ንከናኸና ዶ? ንዓና ጽቡቕ ፍረ ንኽትህበና ምእንቲ ንነብስና ጽቡቕ ፍልጠት ዘለዎ መጽሓፍ ንህባ ዶ? ጽቡቕ ፖድካስት ዝመልኡ፣ ነብሰ ዕቤት ዝመልኡ ሰባት ንሰምዕ ዶ? ንጥቕሞም ጥራሕ ኢሎም ዝመጹ ሰባት ምሽ ኣለዉ? ከምዚኦም ዓይነት ሰባትሲ ጸሃያይ ስለ ዝኾኑስ ተኣልዮም ዶ? ብዙሓት ሰባት ንኻልኦት ሰባት ማይ ከነሰቲ ክንብል ንነብስና ንኽትነቅጽ ኢና ንፈቕዳ። ሰባት ድማ፣ "ኦይ፣ እዚ ደኣ ምሽክን እንድዩ፣ ለዋህ እንድዩ" ክብሉና ክንብል ንነብስና ጨካናት ኢና ንኸውን። ገርመካ ግን፣ እቶም ለዋህ እንድዩ ዝብሉና ዘኽፍለና ዋጋ፣ እቶም ካልኦት ሰባት ኣይንገብሮን ኢና ንዝበልዎም ሰባት፣ "ኦይ፣ ኩስ ኣለካ እንዶ፣ እሱ ደኣ ደይ ንኹሉ ሚስተር የስ እዩ፣ ደይ ንኹሉ እዩ ሕራይ ዝብል፣ ኦኬ ክብለካ እዩ፣ ንዑ ጥራሕ ሕተቶ" ከም ዝብሉና ኢና ንገብር ዘለና። ከምዚ ጌርና ኸኣ ግዜና ንዕኦም ክንህቦም ከለና፣ ንነብስና ኸኣ ንጭክነላ ኣለና ማለት እዩ። ንሰብ ሕራይ ክትብል ሙሉእ መዓልቲ ክትጎየሉ ክትውዕል እንከለኻ፣ ንነብስኻ ኸ ጥዕይቲ ንኽትኮነልካ ስፖርት ትገብር ዶ? እቲ ኣምላኽ ዝሃበካ ክቡር ኣካል ጽቡቕ መግቢ ትምግቦ ዶ? ወይስ ዝረኸብካዮ ፋስት ፉድ ኢኻ ትህቦ? ክነግረካ። ንነብስኻ እንተዘይኣጥዒኻያ ንሰባት ክትሕግዝ ኣይትኽእልን ኢኻ። ስፖርት ምግባር ማለት ጭዋዳ ንምውፃእ ጥራሕ ኣይኮነን። ንነብስኻ ኦ ነብሰይ የኽብረኪ ኣለኹ ትብላ ከም ዘለኻ ጌርካ ርእዮ። ጥዑይ መግቢ ምብላዕ ማለት ንመጻኢ ህይወትካ ኢንቨስት ትገብር ከም ዘለኻ ጌርካ ሕሰቦ። ንነብሱ ዘይከናኸን ሰብ ንሰባት ክከናኸን ኣይክእልን እዩ። እቲ ንሰባት እትህቦ ለውሃት ካብቲ ዝተረፈካ ደኣ እዩ ክኸውን ዘለዎ እምበር ካብታ ዘይብልካ ባዶ ንነብስኻ መንጢልካስ ክኸውን የብሉን። ኩላህና ከምዚ ዓይነት ሰብሲ ንፈልጥ ዶ? ንዓመታት ኣይድውለልካን እኮ እዩ በቃ። ኣይድውልን እዩ። ግናኸ ሓንቲ መዓልቲ ክድውለልካ እንከሎ ከመይ ኣለኻ ከማን ኢሉ ሰላምታ የጽግበካን እዩ። ብቐጥታ ናብታ ጉዳዩ እዩ ዳርጋ ዝኣቱ። እታ ጉዳዩ ከዓ ኩስቶ ኩስቶ እንድዩ፣ ከምዚኣ እንድያ ኮይናትኒ፣ ከምዚኣ ከምዚኣ ኣድልያትንስ፣ ብዘይካኻ መን ዶ ሰብ ኣለኒ እዩ? እዚኣ ግዳ ዘይትገብረለይ ኢሉ ነታ ጉዳይ ናባኻ ኣውድቕ የብለልካ። ንስኻ ድማ ለዋህ ስለ ዝኾንካ ዘለካ ስራሕ ገዲፍካ፣ ዘለካ ሰላም ኣጥፊእካ፣ ክትገብሮ ዝግባእካ ነገራት ገዲፍካ ንኽትሕግዞ ትጎይ። ንሱ ኸ ጸገሙ ምስ ተፈትሓሉ ኣብዚ ኣለኻ እኳ ይብለካ። ከምዛ ዘይፈልጠካ ኮይኑ ከምታ ቀደሙ ጥፍእ ይብል። እዚ ሰብ እዚ ኣብ ህይወትካ ጸሃያ እዩ። ከምዚ ዓይነት ሰብ እዩ ኤነርጂኻ ምጥጥ ኣቢሎም ዝወስድዎ። ንኸምዚ ዓይነት ሰብ ኖ ምባል ንዕዑ ምጉዳእ ዘይኮነስ ንነብስኻ ምድሓን እዩ። ጽቡቕ ውጽኢት ክህልወካ እንተኾይኑ ጸሃያይካ ኢኻ ክትኣልዮ ዘለካ። ገለ ሰባት ለዋህ ክንከውን ዘለና ይመስለና። ማለት ብስድራና እውን ለዋሃት ኩኑ ተባሂልና ዝዓበና እውን ኣለና። ግናኸ ንነብስና ንዕሽዋ ኢና ዘለና። ሓደ ሰብ ኩሉ ግዜ ስሕተቱ እንተሸፊንካሉ፣ ጌግኡ እንተሸፊንካሉ፣ ኩሉ ግዜ እንድሕር ከምዚ እንተኾይኑ ንሱ ንኽእረም ዕድል ኣይትቦን ኢኻ ዘለኻ ማለት እዩ። እዚ ንዓኻ የርብሓካ፣ ነቲ ሰብ እውን ኣየርብሖን እዩ። ሓቀኛ ለውሃት ሓንቲ መዓልቲ ኦ ኖ ኖ ሎሚ እዛ ጉዳይ እዚኣ ባዕልኻ ፍትሓያ፣ ባዕልኻ ግበራ ከም ምባል ዝመስልዎ ነገር የለን። እዚ እዩ እቲ ንዕኡ ዝጠቅም መድሃኒት። መድሃኒት መሪር እዩ። ሓቀይ ዶ? ከኒና መቸም ክወስድ ዝደሊ ሰብ የለን። መርፍእ ከዓ እሞ ዝገደደ። ግናኸ ስለምንታይ ንወስዶ? ስለ ዘሕውየና። ስለዚ እምበኣር ጨካን ተባሂልካ ንኽትጽዋዕ ኣይትፍራሕ። እዚ ትገብሮ ዘለኻ ንሰላምካን ንዕቤት እቲ ካልእ ሰብ እንተ ደኣ ኮይኑ ፈጺምካ ኣይትፍራሕ። እምበኣርከስ ካብ ሎሚ ጀሚርካ ንነፍስኻ ከም ሓንቲ ክብርቲ ተኽሊ ደኣ ርእያ። ቀዳማይ ጸሎት ግበር። ጸሎት ንመንፈስና ከም ጥዑም መኣዛ ዘለዎ መግቢ እዩ። ካልኣይ ከ ንርእስና እውን ድኹዕ የድልያ እዩ። ድኹዕ ክንብል ከለና ከመይ ማለት እዩ? ጽቡቕ መጽሓፍ ነንብብ፣ ጥዑይ ትምህርቲ ንሰምዕ። በቃ ህይወትና ከማዕብለና ዝኽእል፣ ካብዛ ሎሚ ንስና ጽባሕ ማዕቢልና ንኽንርከብ ክገብረና ዝኽእል ነገር ከም ድኹዕ እዩ ዝኸውን እሞ ንህይወትና ንሃባ። ሳልሳይ ከ ስፖርት ምግባር ንኣካልካ ሓይሊ ይህቦ፣ ንዓና እውን ኮንፊደንት ስለ ዝገብረልና ስፖርት በቲ ዓቕምና ንግበር። ግድን ጂም ዘይከድና ገለ ኣይኮነን፣ ኣብቲ ገዛና እውን ብዘለና ስፖርት ክንገብር ንኽእል ኢና። መበል ራብዓይ ጥዑይ ነገር ብላዕ። ነብሰ ክብረትካ ካብ ምግቢ እዩ ዝጅምር። ኣብ ከብድና እንታይ ነእቱ እናመመና ደኣ ንኺድ። ሓምሻይ ጸሃያይና ነለሊ። እቶም ኤነርጂኻ ጉሕጉሕ ሓቢሎም ዝወስዱ፣ ዘየኽብሩኻ፣ ንለዋህነትካ ድማ ከም ድኹምነት ዝርእዩኻ ሰባት እንተኽኢልካ ቻው ቻው በሎም። እንተ ደኣ ዘይክኢልካ ኸኒ ርሕቀትካ ሓሊኻ ደኣ ምስኦም ተጓዓዝ። ኣብ መወዳእታ ሓንቲ ነገር ዘክር፣ ሰባት ንኽፈትዉኻ ኢልካ ንነብስኻ ኣይትሰዋእያ። ሰባት ክፈትዉኻ ወይ ክጸልኡኻ ናታቶም ጉዳይ እዩ። ናትካ ግዴታ ግን ንነብስኻ ከመይ ጌርካ ከም እተኽብራ ምፍላጥ እዩ። ለዋህ ኩን፣ ግን ከ በሊሕ ኩን። ጸሃያይካ ኣለሊ፣ ግራትካ ድማ ክትልምልምን ክትጥጥዕን እያ። የቐንየለይ።